ኢትዮጵያ ብሰንኪ ኣብ እዋኑ ዘይከፈለቶ ዕዳ ምስ ኢትዮጵያ ዘይተሰማምዑ ኣለቃሕቲ ሕጋዊ ኣማራጺ ክወስዱ ከም ዝኽእሉ ኣጠንቂቖም። ኢትዮጵያ ኣብ እዋና ዘይከፈለቶ ዕዳ 1 ቢልዮን ዶላር ዩሮ ቦንድ ዝምልከት ኣብ መንጎኣን ኣብ መንጎቶም ኣለቃሕታን ክካየድ ዝጸንሐ ዘተ ብዘይ ፍረ ከይተሰማምዑ ድሕሪ ምዝዛሙ እዩ እቶም ኣለቃሕቲ ኣብ ልዕሊ ኢትዮጵያ ሕጋዊ ኣማራጺ ክወስዱ ከም ዝኽእሉ ኣጠንቂቖም ዘለዉ። ሚኒስተር ገንዘብ ኢትዮጵያ ኣብዚ ንመዓልታት ዝተኻየደ ዘተ ርኡይ ምምሕያሽ ከም ዝተረኣየ እኳ እንተገለጸ፣ ኮሚተ እቶም ኣለቃሕቲ ግና ሕጋዊ ኣማራጺ ክኽተል ከም ዝኽእል ኣጠንቂቑ ኣሎ። እቲ ሚኒስተር ኩነታት ኣከፋፍላ እቲ ልቓሕ ንምስትኽኻል ክካየድ ዝጸንሐ ዘተ ብዘይ ስምምዕ ከም ዝተዛዘመ ኣፍሊጡ እዩ። ካብ 15 መስከረም ክሳብ 3 ጥቅምቲ ኣብ ዝተኻየደ ዘተ ግዜ ገደብ ተቐሚጥሉ ዝተኻየደ እዩ። ኢትዮጵያ 6.625 ሚእታዊት ዓመታዊ ወለድ ዝኽፈሎን ኣብ ውሽጢ 10 ዓመት ሙሉእ ብምሉእ ዝምለስን ቦንድ 1 ቢልዮን ብር ንመሸጣ ዘቕረበት ኣብ 2007 እዩ ነይሩ። መንግስቲ እታ ሃገር ኣብ ዓመት ክልተ ግዜ ኣብ ሓምለን ታሕሳስን ክኸፍል ትጽቢት ዝግበሮ ወለድ ክሳብ 2015 ክኸፍል እኳ እንተጸንሐ፣ ካብ ታሕሳስ 2016 ጀሚሩ ግን ነዚ ግዴትኡ ከይተዋጸ እዩ ጸኒሑ። ብተወሳኺ እቲ ቦንድ ኣብ 2017 ሙሉእ ብምሉእ ክምለስ እኳ እንተነበሮ፣ እዚ እውን ኣይተፈጸመን። ኢትዮጵያ እቲ ቦንድ ኣብ ዝምለሰሉ ኩነታትን ተዛመድቲ ጉዳያትን ምስትኽኻል ክግበር ምስ ኣለቃሕቲ ተደጋጋሚ ዝርርባት ኣካይዳ እያ። ኣብቲ ኣብ ፈረንሳ ከተማ ፓሪስ ዝተኻየደ ዘተ፣ ልኡኽ ኢትዮጵያ ንኣማኻሪ ሕጊ ዋይት ኤንድ ኬዝን ላዛርድን ዝተባህለ ኣማኻሪ ፋይናንስን ሒዙ እዩ ቀሪቡ። ኣብዚ ዘተ ኣብ ኣከፋፍላ እቲ ቦንድ ዝምልከት ኢትዮጵያ ቀዳማይ ትልማ ዘቕረበት ክትከውን እንከላ፣ እቲ ኮሚተ እውን ናይ ባዕሉ ትልሚ ብምቕራብ መልሲ ሂቡ። ብምቕጻል ኢትዮጵያ ናይ መወዳእታ ዝበለቶ ናይ ልቓሕ ኣከፋፍላ መስተኻኸሊ ኣቕሪባ፣ እቲ ኮሚተ እውን ተመሳሳሊ ገይሩ። ኢትዮጵያ ኣብቲ እዋን እቲ ዘተ ንኹሎም ኣለቃሕቲ ብማዕረ ንምትእንጋድ ዝሓዘቶ መርገጺ ጸኒዓ ከም ዝቐጸለት ሚኒስተር ገንዘብ እታ ሃገር ዘውጽኦ መግለጺ የመልክት። ሚኒስተር ገንዘብ ኣብ ታሕሳስ 2016 ትጽቢት ዝግበረሉ ወለድ ከይከፈለ ዝተቐመጠ ግዜ ገደብ ኣብ ዝሓለፈሉ እዋን እውን እዚ መርገጺ ከም ምኽንያት ጠቒሱ ነይሩ እዩ። ይኹን እምበር ድሕርቲ ብክልቲኦም ወገን ዝቐረበ ናይ መስተኻኸሊ እማመታት ኣብ ስምምዕ ክብጻሕ ብዘይምኽኣሉ፣ እቶም ንኢትዮጵያ ልዕሊ 1 ቢልዮን ዝእውድዋ ኣለቃሕቲ ኣብ ልዕሊ ኢትዮጵያ ሕጋዊ ኣማራጺ ክወስዱ ከም ዝኽእሉ ኣጠንቂቖም እዮም ዘለዉ። መንገዲ ኣየር ኢትዮጵያ ብሰንኪ ኲናት ተቋሪጹ ዝነበረ ናይ ፖርት ሱዳን በረራታት ደጊሙ ክጅምሮ ምዃኑ ኣፍሊጡ። መንገዲ ኣየር ኢትዮጵያ ኣውጺእዎ ኣብ ዘሎ መግለጺ፣ ካብ ዕለት 15 ጥቅምቲ 2025 ጀሚሩ ናብ ከተማ ፖርት ሱዳን፣ ሱዳን ዝገብሮ ዝነበረ በረራታት ዳግማይ ክጅምሮ ወሲኑ ምህላዉ እዩ ኣፍሊጡ። ብመሰረት እቲ መግለጺ ከኣ፣ ናብ ፖርት ሱዳን መዓልታዊ ሓደ በረራ ክህሉ ከም ዝኾነ ተገሊጹ ዘሎ ኮይኑ፣ ካብ ዝመጽእ ዘሎ ወርሒ 11 ዕለት 1 ጀሚሩ ግን ካብ ኣዲስ ኣበባ ናብ ፖርት ሱዳን መዓልታዊ ክልተ በረራታት ክህሉ ምዃኑ እውን መንገዲ ኣየር ኢትዮጵያ ሓቢሩ ኣሎ። መንገዲ ኣየር ኢትዮጵያ ነዚ ውሳነ ዝወሰደሉ ኣብዚ ዝመጽእ ቀረባ እዋን እቲ መንገዲ ኣየር መርበባቱ ንምስፋሕ መደብ ስለ ዘለዎ ከም ዝኾነ ሓቢሩ። ከም ዝፍለጥ ኣብ ወርሒ ሚያዝያ 2023 ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ኲናት ካብ ዝጅምር ኣትሒዙ ፖርት ሱዳን ዳርጋ ግዝያዊት ርእሰ ከተማ ሰራዊት ሱዳን ኮይና እያ ጸኒሓ። መንግስቲ ሱዳን ከኣ ኩሉ ሚኒስትራቱን ምምሕዳሩን ናብዛ ከተማ ብምምጻእ ናይ ላዕለዎት ሰበ ስልጣኑ ናይ ወጻኢ በረራታት እውን ካብዛ ከተማ ከካይድ እዩ ጸኒሑ። ኣብዚ እዋን ከኣ ዋላ እውን ካርቱም ኣብ ትሕቲ ሰራዊት ሱዳን ኣትያ ገለ ካብ ሚኒስትርታት እታ ሃገር ናብ ካርቱም የግዕዝ እንተሃለወ፣ እታ ከተማ ብግቡእ ዘይተሃንጸትን መዕርፎ ነፈርቲ ድማ ጌና ዓንዩ ብምህላዉ፣ ፖርት ሱዳን ክሳብ ሕጂ ናይ ወጻኢ በረራታት ዝእንገደላ ዘሎ ከተማ ኮይና እያ እትርከብ። መንገዲ ኣየር ኢትዮጵያ ከኣ ናብ ፖርት ሱዳን ዝገብሮ በረራታት ብዕሊ ጀሚሩ ዘሎ ኮይኑ፣ ኣብ ዝመጽእ ወርሒ 11 ድማ በረራታቱ ብምዝያድ ኣብ መዓልቲ ናብ ክልተ ግዜ ከደይቦ ምዃኑ ኣፍሊጡ ኣሎ። ኣብ ኢትዮጵያ ብዛዕባ ኣፍ ደገ ባሕሪ ብላዕለዎት ሰበ ስልጣን እታ ሃገር ዝወሃብ ዘሎ መግለጺታት ጌና ቀጺሉ ኣብ ዘለወሉ፣ ኣባል ባይቶ ኢትዮጵያ ዝኾነ ኣብርሃም በርታ፣ ኢትዮጵያ ኣፍ ደገ ባሕሪ ንምርካብ ኪኖ ዲፕሎማሲ ሓበራዊ ጻዕሪ እዩ ዘድልየና ክብል መግለጺ ሂቡ። ንሱ ንማዕከናት ዜና እታ ሃገር ኣብ ዝሃቦ መግለጺ፣ ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጻዕሪ ህዝቢ ዘሳተፈ ምንቅስቓስን ሓበራዊ ጻዕርን ምስ ዝግበር ጥራይ እዩ ዝዕወት ክብል እንከሎ፣ ንምርካብ ኣፍ ደገ ባሕሪ ድማ ሃገራዊ ዕላማ ክብል እዩ ገሊጽዎ ዘሎ። እዚ ከምዚ ኢሉ እንከሎ ድማ ኣብቲ ንመንግስቲ ዝቃወም ብመንግስቲ ፌደራል ሸነ ተባሂሉ ዝጽዋዕ ንነብሱ ሰራዊት ሓርነት ኦሮሞ ዝብል ዕጡቕ ተቃዋሚ ጉጅለ ካብ ቀንዲ ኣማኸርቲ መራሒ እቲ ጉጅለ ጃል ማሮ ዝኾነ ጃል ጀሬንጋ ጉዴታ ብዛዕባ ኢትዮጵያ እትገብሮ ዘላ ናይ ኣፍ ደገ ባሕሪ ጻዕርታት ኣመልኪቱ ኣብ ዝሃቦ መግለጺ፣ እቲ ኣጀንዳ ብናይ ወጻኢ ሓይልታት ዝድፋእ ዘሎ ናይ ወጻኢ ኣጀንዳ እምበር ናይ ኢትዮጵያ ኣጀንዳ ኣይኮነን ኢሉ። እዚ ኣባል ሰራዊት ሓርነት ኦሮሞ ኣብ መግለጺኡ ቀጺሉ፣ እቲ ብወገን ኢትዮጵያ ወደብ ዓሰብ ቀይሕ ባሕሪ ናይ ምውናን ዝቐርብ ዘሎ ትረኻታት ንዓለም ለኻዊ ኣፍልጦ ዘለዎ መግዛእታዊ ዶባት ዝጥሕስን ንሕልምታት ህዝቢ ኦሮሞ ድማ ዘይውክልን እዩ ክብል ገሊጽዎ። ንሱ ኣብ መግለጺኡ ቀጺሉ፣ ኢትዮጵያ ወደብ ዓሰብ ኣካል ናይ ኤርትራ ምዃኑ ፈሪማትሉ እያ። ነዚ ምቅዋምን ንወደብ ዓሰብ ምሓዝ ፈተነ ምግባርን ድማ ንናይ መግዛእቲ ዶባት ምቅዋም እዩ ዝሕሰብ። ህዝቢ ኦሮሞ ኸኣ ካልኦት ሃገራት ንምውራር ዕላማ የብሉን። ከምኡ ድማ ዶባት ሰጊርካ መሬት ካልኦት ሃገራት ምጉባት ሕልሙ ኣይኮነን ብምባል፣ እዚ ናይ ቀይሕ ባሕሪ ኣጀንዳ ብናይ ወጻኢ ሃገራት ረብሓታት ዝተደፋፍአ እዩ ክብል ገሊጽዎ። ንሱ ቀጺሉ፣ መንግስቲ ኣብይ ኣሕመድ እዚ ሕቶ ናይ ህዝቢ ኦሮሞ ከም ዘይኮነ ጽቡቕ ገይሩ ይፈልጥ እዩ። ሕቶ ቀይሕ ባሕሪ ኣብ መንጎ ስዑዲ ዓረብን ሕቡራት ኢማራት ዓረብን ዘሎ ናይ ምውድዳር ሕቶ እዩ ብምባል፣ ሕቶ ቀይሕ ባሕሪ ናይ ህዝቢ ኦሮሞ ሕቶ ኣይኮነን ኢሉ። ብምኽንያት ዕረፍቲ ቀዳማይ ሚኒስትር ነበር ራይላ ኦዲንጋ ሸውዓተ ናይ ሓዘን መዓልታት ኣዊጃ ዘላ ኬንያ፣ ሬሳ እቲ ቀዳማይ ሚኒስትር ነበር ንምቕባል ደገፍቱ ኣብ ዝተኣኻኸበሉ ናብ ውሽጢ እቲ ኣብ ናይሮቢ ዝርከብ መዕርፎ ነፈርቲ ብምእታው በረራታት ከም ዝተዓናቐፈ ተገሊጹ። እቲ ጥንቃቐ ውሕስነት ንምርግጋጽ ን2 ሰዓታት ዝተዓጽወ መዕርፎ ነፈርቲ ጆሞ ኬንያታ፣ እቲ ኩነታት ምስ ሃድአን ናብ ንቡር ኣገልግሎት ከም ዝተመልሰ ሰብ መዚ ሓቢሮም። ሬሳ እቲ ትማሊ ኣብ ህንዲ ኣብ ሕክምና እንከሎ ዝዓረፈ ውሩይ ፖለቲከኛ ሓሙስ ንግሆ ኣብ ኣህጉራዊ መዕርፎ ነፈርቲ ጆሞ ኬንያታ ኣትዩ። ሰብ መዚ ሓዘንተኛታት ናብ ዝተዳለወሎም ቦታታት ክኣትዉ ከም ዝኽእሉን፣ እዚ ድማ ጉጅለ ጸጥታ ስርዓት ንምሕላውን ድሕነት ንምርግጋጽን ብጥንቃቐ ምዕጻው ከም ዝተገብረ ገሊጾም። ህዝብን ገያሾን ክሳብ ተወሳኺ ሓበሬታ ዝወሃቦም ርግእ ኢሎም ክጸንሑን ናብ ከባቢ መዕርፎ ነፈርቲ ካብ ምኻድ ክቑጠቡን ማዕዳ ቀሪቡ ነይሩ እዩ። ኣብታ ሃገር ከኣ ሸውዓተ ናይ ሓዘን መዓልታት ተኣዊጁ ዘሎ ኮይኑ፣ ኦዲንጋ ሙሉእ ወተሃደራዊ ክብሪ ብዘለዎ ናይ መንግስቲ ስነ ስርዓት ቀብሪ ከም ዝፍጸመሉ እውን ፕሬዚደንት ኬንያ ዊልያም ሩቶ ሓቢሩ ኣሎ። እቲ ኣቦ ዴሞክራሲ ኬንያ ተባሂሉ ዝግለጽ ራይላ ኦዲንጋ ኣብ ህንዲ እንዳተሓከመ እንከሎ እዩ ኣብ መበል 80 ዓመቱ ዝዓረፈ። ኣብ ዝሓለፈ ሰሙናት ገለ ካብ ኣባላት ስድራ ቤቱን መቕርቡ ፖለቲከኛታትን ንኹነታት ጥዕንኡ ኣመልኪቱ ክበሃል ዝቐነየ እኳ እንተነጽግዎ፣ ዝተፈላለየ ግምታት ክወሃብ ጸኒሑ እዩ። ኣብ ፖለቲካ ኬንያ ክብ ዝበለ ቦታን ሓያል ናይ ምውዳብ ክእለትን ዝነበሮ ራይላ ኦዲንጋ ንሓሙሽተ ግዜ ንፕሬዝደንትነት ተወዳዲሩ ዘይተዓወተ እኳ እንተኾነ፣ ኣብ ፖለቲካ እታ ሃገር ግን ልዑል ግደን ጽልዋን ዝነበሮ ፖለቲከኛ እዩ ነይሩ። ብህዝቢ እታ ሃገር ከኣ ባባ ብዝብል ቅጽል ስም እዩ ዝፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።